ድሕሪ ክልተ ዓመት ግን زي حسبو هندبتنا إثيوبيا سلكي بالتدقاقم يدولني أنا خا يلعلو أمو سلو ديغي يبلني أنا خا فتينا أوا بلقوه سلي أنا أنقصميه بلني سلام تيرس أخوي زخوركم من زخبركن إن كانالي بيتسب كمنهم كوراتي أنا إكزابير مسكن صبغ اللخو كم تانا سلام زلخوون سلام كتلوا ናይ ወትሮ ትምኒተይና ናይ ወትሮ ጸሎተይና ኩራተይ ናይ ቻናለይ ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ ቤተሰብ ዝኾንኩም ድማ ሼር ላይክ ኮሜንት ላጎርኩም ምብርታዕኩም አይፈለየኒ ላልኩ ኩራተይ እንዲሁም በአማርኛ መተከታተሉኝ ውድና የተከበራችሁ የቻናለይ ቤተሰብ እንኳን ደህና መጣችሁ ወደ ቻናሌ ያልኩ አዳዲስ ሆናችሁ ሰብስክራይብ በማድረግ ቤተሰብ ሁኑ ቤተሰብ ሆናችሁ ደግሞ ሼር ላይክ ኮሜንት ያደረጋችሁ እንደ ሁሉ ጊዜ አብረታቱኝ ላችኋለሁ ውድኪና ለማ አንተ ኻና ሓንቲ ሓፍትና ከም ተመተው ዝረኽምዎ ማለት እዩ ምኽሪ ደላላካ ካቶ ማለት እዩ ኹራተይ ብኮሜንት ላጎርኩም ሓሳብኩም ግለጽላይኹም ከምቲ ናይ ኩሉ ጊዜ ጽሓፍላይኹም ብጣዕሚ ኣብ ጭንቀት ስለዘላዩ ማለት እዩ ኹራተይ ያ ብዙሕ ነገር ይሕግዝ እዩ ካብ ብዙሕ ሰብ ክኾን ከሎ ብዙሕ ሰብ ስለልጠቅም بلبهم بتسمعكم كمان تصحفلاكم لالك خوراتي لا كبلكم سلام زحفتي شما يتعقب لي لغزيغن سلام يخون لي انا اب مقاله وليده عبيه مستقاد لي انغسوم متعبيتن دق حدا مندرن ممهرتن اينا كاب قل عندنا زنبره زي حسس صنع فقرن امنتن نيرنا عبينا عقمي ادامن هيوانن مسبصحنا فقرنا سر سوليدو ناس أنا عيو كيدو أنا عسراي كفلي نتبس لزي مسألة جن سدرايي كحجز نسخة تمهرتي كساب تود سدت كيدا نشتي صريحة كمس بالقوة نسخة دليتات كي زمال عقمي تزهلو ونيرو سنحي إلى مترفكو خنيرة جن كم زاتر إني تمهاريتية بلني لو دما حسب لبغي يسمر الكي إلو كم هسان قول عزح نزحنا نبعه كيف تناتفلالنا كل تشحن عسرتن عامة مرت تفرالينا أنا أبزح حزي زنبرولو زرلخو عدي مالت دوباي كابزاتو كبابي شوعات عامة غيرا نسوون تمهرتو بتعمي قوبس لزنبرة نابزو فوق درجة ينفرستي آتيو تمهرتي إنا غزالة إنها اللوغن أب حزب تقراي وق تعوجة نسوون بزو حايز أنحن كمتي مبزحتيو تقراوي تمهرتو قديفو نابك ألسي يوز نابك ألسي كابزاتو حانت معالت تراحيو دهايو رخيبة بدحريو جن رخيبيو عيفلتن بدحري حدا عمت جنا فوتون تسلم غيرومن سوء تقالالي أنقسم إلهم أما حبراو ميديا كلهم تسلم غيروم فوتون غيروم زرقوحوو أنا خا أبصرح عندها اللوخو إيه أب فيسبوك رئيو إذا كله حالفو مساي تسرحاز نبرا محازوتي أرعيلن نابز عارفو لغزا وصيلن كم هاجري حزنن كوينو محازوتي يلا علاني بدحري اجن ناب عدي حافتو نيراتو دويلا حقديو انت بولكوا وين دابلتيا العلاتني كم زي حلف يلن كل حالفو انا دما هيوت سلا التغسل كال عركي حيزا نيرا كلا عرك مسحاسكو جن زي حسبكو هندبتنا إثيوبيا سلكي بالتدقاقامي دولني أنا خا يلعلو أمو سولو ديغي يبلني أنا خا أوا بولكو فتينا أنقسم يا فقري بلني أنقسم بولكو أوا فقري مويتو تبايلكم كم زترداخمن سميع إيا أنا جن أكال قرات بسيحني أب عواش حكمنا اللهو بلني أنا خا أي حاقوس أي حزن بتعمي تجنقو سلي إذا عذري حزيا إرمي كيدو للكجن كيج أنقكي إيه إلو دما عزوني أنا خعبرنجات ودعكو هذا انتهيت مخرني إياتو لازم حفتنا مالتي خوراتي بتعمي كفيديو ونت كاكم زعين تفتنا يصورنا إن أزي مسلتي حتى نايز حفتنا مالتي خوراتي بتعمي كابقول عنتم كاب تمهارو لها لو يوتي فورم زنبرة ያው ዓውዮም ንሳዓ 10 ክፍለ ነጥቢ ኣይመፀላይ ንሱ ግን ብጣዕሚ ጎበዝ ተምሃራይ ስለዝነበረ ባይዘይ ሓቀኛ ታሪክ እዩ ከም ታሽሙከ ይመስለኩም ትክክለኛ እንትን እዩ ማለት እዩ ትክክለኛ ዘጋጠመ እንትን እዩና ብዝተኻለፍኩም መጠን እና ንስደት ትወፅእ 10 ክፍለ ነጥቢ ስለዘይመፀላ ማለት እዩ ንሱ ከዓ ጎበዝ ተምሃራይ ስለዝነበረ ናብ ዩኒቨርሲቲ ኣትዩ ትምህርቲ ይቕፅል
ካው ከምቲ ኩለና ንፈልጦ ከዓ ኣብ ኢትዮጵያ ብላክ ኣብ ትግራይ ውግእ ይጅምር ከም ሃገር ካላ ውግእ ወፂኡ እዩ ልዕሊ 2 ዓመት ጠፊኡ ማለት እዩ ብድሕሪኡ ግን ሞይቱ እዩ ኢሎም ዋላ ወለዲ እዮም ተረዲኦም ፌስቡካት ምናምን እውን ኩሉ ተለጢፉ ተቆልዓ እውን ሓዘና ወዲያ መኬስ ህይወት ይቅፀል እዩ ካልእ ዓርኪ ሒዛ ህዚ ግን ብጣዕሚ እዩ ማለት እቲ ምልሶ ልመልሲ እዩ ጠፊኡዋ ይመስለኒ ቤተሰብ ካብ ከምዚ ዓይነት የሆነት ብጣዕሚ ከቢድ ኢና ኣነ ካብዚ ነገር እዚ እንታይ ተማሂርኩም ተልኹምኒ ማለት እቲ ምምሃት ምንባር ምናምን እሱ ያው ናይ እግዚአብሔር ፍቃድ እዩ ኣምላኽ እግዚአብሔር ካብ ወፅኻ ምትራፍ ይሰውረና ስነ ብጉ ኢሉ ወፅኡ ብኡ ገይሩ ሰብ ብዙሕ ነገር ብዙሕ ኢኻ ትርኢ ብቻ ብፍላይ ትግራይ ሲ ክንደይ ዝሞቱ ኣይሞቱ ይበሃሉ ዝሞቱ እውን ኣለው እዮም ይበሃሉ ብዙሕ ነገር ዋላ ትክክለኛ ኣብ ከባቢና ንሪኦ ነገር ኢና ካብዚ ኩሉ ግን እቲ ብሂወት ምንባርን ምሟትን ያው ናይ ሓደ እግዚአብሔር እዩ ካብዚ ኩሉ ግን ኣነ እንታይ እየ እቲ ማሕበራዊ ሚድያ ክንደየናይ ተሽሙ ማለት ብፅቡቅ ነገር ተጠቂምካ ዝፅቡቅ እዩ ብሕማቅ ነገር ሕማቅ ኢና ኩሉ ነገር ተቆልዓ እዚኣ ብፌስቡክ እያ ሪኣቶ ማለት እዩ ፎቶ ገይሮም ዘርጊሖሙና ብጣዕሚ እዩ ከቢድ እና ተኽኢልና ፀሊም ያው ፀሊም እዩ ምንም ኩሉ ፍላስ ደተለስ ኩሉ ይብሊ ማለት ይኮነ ብሚድያ ይመሓላለፍና ሃም ፀሊም ምናምን ኣነ ላዕርሰ ብዙሕ ይገጥመኒ ኢና ፀሊማት ካብ ምግባር ተተቆጥና ፅቡቅ ኢሉ ኣልኩ ማለት እዩ እና ዝሓፍትና ህዚ ምውሳኔ ይኸይድዋ ስለዚ ካልእ ዓርኪ ሒዛ እያ እቲ እውን ኣለኹ ኢልዋ ሞይቱ ተባሂላስ ሓዘና ወዲያስ እያ ካልእ ዓርኪ ሒዛ ማለት እዩ እና ማለት በኣነ ማለት እዩ ቤተሰብ ምንም ማለት ይኮነ እሱ ዋናው ብሂወት ምህላው እዩ እምበር ድሕሪ ብዙሕ ዓመታት እያ ንሳ ዓርኪ ሒዛ ዋናው ነገር ግን ካብ ጨኒቅዋ እኒኦ ከመይ ገይረ እየ ካልእ ዓርኪ ሒዘ ክብሎት ናታ ታሪክ ሰሚዑስ እንታይ ክብለኒ ኢሉ ስጋኣት እያ ሓዲርዋና ባይ መጠን ምንም ማለት ይኮነይ ሰብ ዋላ ንሱ ሞይቱ ተባሂሉ ብሂወት ይትረፍ እምበር ንሳ ዝዓርሱኒ ድያ የለይሲ እሱ ዝፈልጦ ተኣምራት የነበረይ ማለት እዩ ኮራተይ ዝኾነ ግን ብሂወት ተራኺቦም ኣለው ምንም ማለት ይኮነ ከም ኣነ ክነግረክ ልኽእል ግልፂ ጌርካ ምንጋር እዩ እንኳን ኳዕዳ ካፍቲ ሞት ኣትረፎ ማለት ታሪኩ ብጣዕሚ ከቢድ ስለ ዝኾነ ከምቲ ዝሰማዕናዮ ከለና ማለት ኢና እሱ ብሂወት እንኳዕ ወፀ ሳውን ብሂወት ኣላ እሱ እውን ብሂወት ኣሎ እንኳዕ ዳ ሞት ዘይኮነ እምበር ምንም ዘስግእ ወይም ዘፍርሕ ወይም ዘሕፍርስ ኣይኮነይ በርግጥ ይፋቀሩ ነይሮም እዮም ግን ያው ኩነታት ኮይኑ ማለት ኢና ምንም ዘፍርሕ ነገር የብሉይ ከም ኣነ ትደውልሉ ካልእ ታሪክ ግን ዋላ ንሱ ዝኸውዶ ኣይመስለኒ ማለት ድሕሪ ብዙሕ ዓመታት ስለ ዝኾነ ዋላ ንሱ እውን ምንም ዝኸብድ ነገር የብሉ ኢላልኩ ግልፂ ጌርካ ምዝርራ ምክንያቱ ህዚ ናይ ላብ ኣንገሶም ላብ ተገዳዳይ ኣንገሶም ክምለስ እየ ተኢላንቲ እውን ትጎደላ እያንቲ እውን ኩሎም እዮም ዝጉዳ ኣለዎ ማለት እዩ ስለዚ ካብ ኩሎም ክጉድኡ ግልፂ ጌራ ተናገራ እንትቐዳማይ ምክንያቱ ብምክንያት እዩ በቃ ሞይቱ እዩ ድሕሪ ህዚ ዶይ ብማልያና ካብ ልቲ ጎዲኣ ተመሊሳ ላፍቲ ክትብል እትና መጀመርታ ግልፂ ጌራ ተነጋጊራ ኣነ ከም ዝተባሂሉ ቤተሰብ እውን በቃ ከም ዝተሰዋእካ ነጊሮምኒ ሚድያታት እውን ተዘርጊሑ ኣሚነ ሓዘነይ ተፅናዕኒዐ ከምዚ ገይረ ግን ከምዚ ሒዘ እየ ምባልሲ ዋላ ንሱ እውን ብዙሕ ለብሎ ይመስለኒ ምክንያቱ ብሂወት ዋናው ነገር ብሂወት እንኳዕ ተረፈ እምበር ከምዝታት ክጨንቕ ኢለ ኣይሓስቢ ማለት ኢና ካብ ከምዚ ዓይነት ፈተነታት ግን እግዚአብሔር ኣምላኽ ይሰውረና ማለት ኣንስ ከቢድኒ ብጣዕሚ ከቢድ ኢና ኮራተይ እስኻትኩም እውን ኮመንት ፅሓፉላ ኢኹም ንዓ ዝጠቅም ክድግፋ እዩ ትብልዎ ክጠቕማ እዩ ትብልዎ ብኮመንት ላጎርኩም ፅሓፉላ ፍላልኩ ኮራተይ ናይ ሎማዓንቲ ቪድዮ እዚኣ ትመስል እስካብ መጨረሻ ስለዝተኸታተልኩም ንኻ ቴንኪዩ ላልኩ ኮራተይ ኣብዚኣ ክፍለኩም ባይ ባይ